ኣብ ሰሙን እዚ ንኣስታት 800,000 ሕዝቢ ከዓንግል ዝኽእል 308 ዓበይቲ ናይ ጽዕነት መካይን ዝሓዘ ቃፍላይ ሰብኣዊ ረድኤት ናብቲ ነዊሕ ኣዋርሕ ኣብ ዕፅዋት ጸንሐ ትግራይ ከምዝኣተወ ፕሮግራም መግቢ ዓለም WFP ኣብ ናይ ትዊተር ገጹ ኣፍሊጡ። መሰረት ሓበሬታት እትካል ረድኤት ውድብ ሕቡራት ሃገራት እቲ ቃፍላይ ዛጊድ WFP ካብ ዝለኣኾ ቃፍላያት ዝዓበየ እዩ። ፈደራላዊ መንግስቲ ኢትዮጵያን መሻርክቲ ወራሩን ረድኤት መግብን ኣገልግሎታትን ናብ ትግራይ ከይኣቱ ብምኽልካሎም ብህወሓትን ማሕበረሰብ ዓለምን ክኽሰሱ ጸኒሖም እዮም። መንግስቲ ኢትዮጵያ ከምዝኣመሰለ ብዝሒ ዘለዎ ረድኤት ካብ ምፍቃድ ሓሊፉ ናይ 12 ቢልዮን ብር ባጀት ንትግራይ ከም ዝሰልዐ እውን ኣብ ማዕከናት ዜንኡ ተዛሪቡ እዩ። ክልቲኦም ወገናት ነቲ ልዕሊ 1 ዓመትን 8 ወርሕን ኣውፂሩ ዘሎ ኩናት ብሰላም ንምፍታሕ ተገዳስነት ከም ዝረኣዩን ዘተ ሰላም ከካይዱ ቆፀራ ሒዞም ከም ዘለውን ዝተፈላለዩ ኣህጉራዊ ማዕከናት ዜና ክፅብፅቡ ከም ዝፀንሑ እውን ይፍለጥ።